ሰላም፣ ከመይ ኣምሲኹም ክቡራት ተኸታተልቲ? ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። ኣርእስታቱ። ብምኽንያት 20 ሰነ ኣብ ዝተፈላለየ ከባቢታት ወፍራታት ማእቶት ይካየድ ኣሎ። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ኣብ ክረምቲ ዝትከል 350,000 ፈልስታት ተዳልዩ። ኣብ ንኡስ ዞባ ዓዲ ዃላ ብሞያ ዝሰልጠኑ 190 መንእሰያት ተመሪቖም። ገዲም ተጋዳላይ መጀር በየነ በርሀ ብዝሓደሮ ሕማም ተሰዊኡ። ኣሜሪካ ምስ ፓፑዋ ኒው ጊኒ ዝኸተመቶ ጸጥታዊ ውዕል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ዘዕርግ ምዃኑ ተገሊጹ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፊናንሳዊ ምትዕርራይ ክግበር ጻውዒት ቀሪቡ። ጀርመን ዝተራቐቐ ስርዓተ ጸረ ሚሳይል እስራኤል ክትሽምት ከም እተረዳድአት ኣፍሊጣ። ዝርዝሩ። ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ሃገርና ኣብ ቀጽሪ መቓብር ሓርበኛታት ወፈራታት ይካየድ ኣሎ። ብመሰረት ሓበሬታ ወኪላት ኤርትራ፣ ኣብ ከተማ ባረንቱ ኣባላት ማሕበር ምትሕግጋዝ ክፍለ ሰራዊት 70 16 ነበር፣ ከምኡውን ኣባላት ህዝባዊ ሰራዊትን ሰራሕተኛታት መንግስትን በብኣሃዱታቶም ተወዲቦም ኣብ ቀጽሪ መቓብር ሓርበኛታት ምኹስኳስ ኣግራብን ጽሬትን ዘጠቓልል ንጥፈታት ኣሰላሲሎም። ኣብ ከተማታት ተሰነይን ኣቑርደትን ምምሕዳር ከባቢ ዓሊ ግድርን እውን ውዳበ መንእሰያት ሰራሕተኛታት መንግስቲ ከምኡውን ኣዴታት ተመሳሳሊ ወፈራታት ኣካይዶም። ኣብ ንኡስ ዞባ ድባርዋ ድማ ኣብ መበል 36 ዙርያ ሃገራዊ ኣገልግሎት ክሳተፉ ናብ ሳዋ ዝወርዱ ተምሃሮ 11 ክፍሊ፣ ስፖርተኛታት፣ ሰራሕተኛታት ፋብሪካ ኮኾብ፣ ሓይሊ ኤሌክትሪክን ኮርፖሬሽን ኤርትርን ካብ 4 ሰነ ጀሚሮም ኣብ ቀጽሪ መቓብር ሓርበኛታት ምኹስኳስን ጽሬት ቀጽርን ዘጠቓለለ ስራሕ ዓሚሞም። ብተመሳሳሊ ነበርቲ ሓጋዝ፣ ሰራሕተኛታት ትካላት መንግስቲ፣ ኣባላት ማሕበራት ምትሕግጋዝ ተጋደልቲ ነበርን ዋርሳይን ምኹስኳስ ኣግራብ ከምኡውን ምጽጋን ዝተበላሸወ ናይ ሓመድ ጽርግያን ጽሬትን ኣሰላሲሎም። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ኣብ ክረምቲ ዝትከል 350,000 ፈልስታት ኣግራብ ተዳልዩ ከም ዘሎ ተሓቢሩ። ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ኣብርሃ ንኤረና ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት ቀላሚጦስ፣ በርበረ ጸሊም፣ ታህሰስ፣ ግራዋ፣ ጃካራንዳ፣ ዒቃ፣ ኣውሕን ካልእን ከም ዘጠቓልል ብምብራህ፣ ብተምሃሮ ኣብያተ ጸሎትን ውልቀ ሓረስቶትን ከም ዝትከል ኣረዲኡ። ኣብ ዝሓለፈ ዓመት 200,000 ፈልስታት ገረብ ተዳልዩ ምንባሩ፣ ኣብዚ ዓመት እዚ ግን ብምትሕብባር ክፍለ ሰራዊት 27 ውጽኢታዊ ስራሕ ስለ ዝተዓመ፣ እቲ ቁጽሪ ናብ 350,000 ክድይብ ከም ዝኸኣለ ድማ ገሊጹ። ኣብ 2022 ዝተተኽለ ፈልስታት ብፍላይ ከኣ ኣብ ሳፊራን ቦሔለን 78 ሚእታዊት ከም ዝጸደቐ ብምብራህ፣ ፈልስታት ምስ ተተኽለ ግቡእ ክትትል ክግበረሉ ተላብዩ። ተቖጻጻሪት ናይቲ መደበር ፈልሲ ወይዘሮ ዘውዲ ተኽለ ድማ፣ እቲ መደበር ብቁጽርን ዓይነትን ዝሓሸ ፈልስታት ንኽዳሉ ዓቕሚ ሰብ ክውሰኾ ተላብያ። ኣብ ሓውሲ ከተማ እንዳ ገርጊስ ንኡስ ዞባ ዓዲ ዃላ ብዝተፈላለዩ ሞያታት ክስልጥኑ ዝጸንሑ 190 መንእሰያት ብ10 ሰነ ተመሪቖም። እቲ ካብ 1 ክሳብ 2 ኣዋርሕ ዝወሰደ ስልጠና ማሕበራዊ ስነ ፍልጠት፣ ቀዳማይ ረድኤት፣ ስነ ጽሑፍን ድራማን ከም ዘጠቓልል ሓላፊ ሃማመተ ኣብቲ ንኡስ ዞባ መንእሰይ ጀማል ኑር ገሊጹ። ኣመሓዳሪ ሓውሲ ከተማ እንዳ ገርጊስ ኣቶ ኣርኣያ የዕብዮ ብወገኑ፣ ሃማመተ ንተምሃሮ ኣብ ምንቃሕ፣ ምውዳብን ፍልጠት ኣብ ምዕጣቕን ንዝወሰዶ ዘሎ ተበግሶታት ብምምጓስ፣ ዝውጠኑ መደባት ንምዕዋት ግዱሳት ውልቀ ሰባትን ሰብ ጸጋን እጃሞም ከበርክቱ ጸዊዑ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ መንእሰያት ንዝረሓወሎም ዕድላት ተጠቒሞም ህይወቶም ክልውጡን ንከባቢኦም ክጸልዉን ምእንቲ፣ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ክገብር ኣረጋጊጹ። ኣባል ፖሊስ ኤርትራ ገዲም ተጋዳላይ መጀር በየነ በርሀ ብርሃነ ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክገበረሉ ድሕሪ ምጽናሕ፣ ብ10 ሰነ 2023 ኣብ መበል 67 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ መጀር በየነ በርሄ፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍልታት ውድብን፣ ድሕሪ ናጽነት ድማ ኣብ ስታፍ ምምሕዳር ሚኒስትሪ ምክልኻልን ፖሊስ ኤርትራን ተመዲቡ፣ ክሳብ ዕለተ መስዋእቱ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ መጀር በየነ በርሄ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 15 ሰነ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። ፖሊስ ኤርትራ ብመስዋእቲ ኣባሉ ገዲም ተጋዳላይ መጀር በየነ በርሀ ብርሃነ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ምስ ደሴታዊት ሃገር ፓፕዋ ኒው ጊኒ ዝኸተመቶ ጸጥታውን ወተሃደራውን ውዕል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ዘዕርግ ምዃኑ ተንተንቲ ገሊጾም። ብመሰረት እቲ ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ፣ ኣሜሪካ ኣብ ሽዱሽተ ደሴታት ፓፕዋ ኒው ጊኒ ወተሃደራዊ መዓስከራት ክትድኩን ምዃና ተፈሊጡ ኣሎ። እቲ ጸጥታዊ ውዕል ብቐንዱ ኣሜሪካ ኣብ ሰላማዊ ውቅያኖስ ወተሃደራዊ ህላዌኣ ክተስፍሕ ባይታ ዘጣጥሕ ከም ዝኾነ እዩ ዝግለጽ ዘሎ። ብዘይካዚ እቲ ስምምዕ ኣሜሪካ ጸጋታት ናይታ ደሴታዊት ሃገር ንምዝማት ምቹእ ባይታ ዝፈጥር ከም ዝኾነ ተሓቢሩ። ካብ ኣውስትራልያ ንሸነኽ ሰሜን እትርከብ ኣስታት 10 ሚልዮን ህዝቢ ዘለዋ ፓፕዋ ኒው ጊኒ ብባህርያዊ ጸጋታት ርቡሓት ካብ ዝኾና ሃገራት ናይቲ ከባቢ እያ። ኣሜሪካ ብቁጠባውን ጸጥታውን መብጽዓታት ኣብ ኣህጉር ኤስያ ትገብሮ ዘላ ምትእትታዋት እናዓበየ ይመጽእ ከም ዘሎ ዝጠቕሱ ጸብጻባት፣ ነቲ ምንቅስቓሳት ብዕቱብ ትከታተሎ ዘላ ህዝባዊት ሪፓብሊክ ቻይና ብትሪ ትቃወሞ ከም ዘላ የረድኡ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፊናንሳዊ ምትዕርራይ ክግበር ቀዳማይ ሚኒስተር ህንዲ ናረንድራ ሞዲ ብ14 ሰነ ጸዊዑ። ኣብ መንጎ ዝበልጸጋን ኣብ ትሑት ደረጃ ምዕባለ ዝርከባን ሃገራት ዘሎ ቁጠባዊ ጋግ በብእዋኑ እናገፍሐ ይመጽእ ከም ዘሎ ዝገለጸ ቀዳማይ ሚኒስተር ሞዲ፣ ኣብ ምምዕባል ዝርከባ ሃገራት ደገፍ ክረኽባ ከም ዝግባእ ኣረዲኡ። እተን ሃገራት ብሰንኪ ትሑት ቁጠባዊ ምዕባለ ኣብ ምቅላስ ኣህጉራዊ ብድሆታት ከምቲ ዝድለ ከም ዘይነጥፋ ቀዳማይ ሚኒስተር ሞዲ ወሲኹ ሓቢሩ። ክሊማዊ ነውጺ ዝኣመሰሉ ዓለማዊ ብድሆታት ንምምካት ኣብ ምምዕባል ንዝርከባ ሃገራት ቁጠባዊ ሓገዝ ክግበር ክኢላታት ክጽውዑ ምጽንሖም ይዝከር። ኣብ ቁጠባ ጥራይ ዘይኮነ፣ ኣብ ፖለቲካዊ መዳይ ዝተፈጥረ ፍልልያት እውን እናገፍሐ ይመጽእ ከም ዘሎ ጸብጻባት የረድኡ። ነቲ ፍልልያት ንምጽባብ ኣብ ምምዕባል ዝርከባ ሃገራት ኣብ ባይቶ ጸጥታ ሕቡራት ሃገራት ቦታ ክወሃበን ተደጋጋሚ ጸውዒት ክቐርብ ጸኒሑን ኣሎን። ጀርመን ካብ እስራኤል ልዕሊ 4 ቢልዮን ዶላር ዝዋግኡ ዝተራቐቐ ስርዓተ ጸረ ሚሳይላት ክትሽምት ከም እተረዳድአት ኣፍሊጣ። እቲ ስምምዕ ኣብ መወዳእታ ኣዋርሕ ናይዚ ዓመት እዚ ክኽተም ከም ዝኽእል ዝገለጸ መራሒ መንግስቲ ጀርመን ኦላፍ ሾልዝ፣ ሃገሩ ነቲ ኣጽዋር ኣብ 2025 ክትርከቦ ምዃና ሓቢሩ ኣሎ። እቲ ዘመናዊ ኣጽዋር ወተሃደራዊ ዓቕሚ ጀርመን ብሓፈሻ፣ ሓይሊ ኣየር ድማ ብፍላይ ኣብ ምድንፋዕ ተራኡ ልዑል ምዃኑ ይጥቀስ። መሸጣ ኣጽዋር ብደረጃ ዓለም እናዓበየ ይመጽእ ከም ዘሎ ዝገልጹ ጸብጻባት፣ ብፍላይ ካብ ሃገራት ምዕራብ ናብ ካልኦት ሃገራት ዝግበር መሸጣ ብናህሪ ከም ዝወሰኸ የረድኡ። ኲናት ዩክሬን ንመጠን መሸጣ ኣጽዋር ዓለምና መሊሱ ከም ዘዛየዶ ወተሃደራውያን ክኢላታት ይጠቕሱ። ባርከስ ክቡራት ተኸታተልቲ፣ ዜና ንምዝዛም ንመዘኻኸሪ ኣርእስታቱ ክደግመልኩም። ብምኽንያት 20 ሰነ ኣብ ዝተፈላለየ ከባቢታት ወፍራታት ማእቶት ይካየድ ኣሎ። ኣብ መደበር ፈልሲ ንዞባ ዓዲ ቀይሕ ኣብ ክረምቲ ዝትከል 350,000 ፈልስታት ተዳልዩ። ኣብ ንኡስ ዞባ ዓዲ ዃላ ብሞያ ዝሰልጠኑ 190 መንእሰያት ተመሪቖም። ገዲም ተጋዳላይ መጀር በየነ በርሀ ብዝሓደሮ ሕማም ተሰዊኡ። ኣሜሪካ ምስ ፓፑዋ ኒው ጊኒ ዝኸተመቶ ጸጥታዊ ውዕል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ዘዕርግ ምዃኑ ተገሊጹ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፊናንሳዊ ምትዕርራይ ክግበር ጻውዒት ቀሪቡ። ጀርመን ዝተራቐቐ ስርዓተ ጸረ ሚሳይል እስራኤል ክትሽምት ከም እተረዳድአት ኣፍሊጣ። ዜና ተፈጺሙ።